ናይሎሚ መጽናዕት መጽሐፍ ቅዱስና ከምቲ ኩላትኩም ሓሳብኩም ክትህቡ ዝጸናሕኩም ካብ ሮሜ 12 ካብ ቁጥሪ 13 ክሳብ 25 ዘሎ እዩ ካብ ኩሎም ብወይሞ ብድሕሪኡ እቲ ጎይታ ኣብ ውሽጢ ዘቐመጦ ሓሳብ ክዛረበ ማለት እዩ እንታይ ብል እታ ንኣብርሃም ወይስ ንዘርኡ ወራስ ዓለም ምእንቲ ክኸውን እተዋህበቶ ተስፋ ብጽድቅ እምነት ያንበር ብሕጊ ኣይኮነትን እሞ ነቶም ካብ ሕጊ ዝኾኑ እንተዝወርሱስ እምነት ከንቱ ምኾነት ታ ተስፋውን ምተጠልመት ነይራ እቲ ሕግስ ቁጣዓይ ዘምጽእ እሞ ኣብቲ ሕጊ ዘይብሉ ግና ኣብኡ ምፍራስ እውን የልቦን ስለዚ ካብ እምነት ኣብርሃም ንዝኾነ ኩሉ ዘርኢ ከኣዩ እምበር ካብ ሕጊ ንዝኾነ ጥራይ ኣይኮነን እታ ተስፋ ክትጸንዕ ብጸጋ ምእንቲ ክትከውንሲ ብእምነት እዩ ዝኸውን ኣብርሃም ከዓ ብኹላትና እዩ ከምቲ ኣቦ ብዙሓት ኣሕዛብ ገይረካ ኣለኹ ዝብል ጽሑፍ ዘሎ ኣብ ቅድሚቲ ዝኣመኑ ንሙታት ዘተንስኦም ነቲ ዘየለውን ከም ህልው ገይሩ ዝጽውዕ ኣምላኽ ከምቲ ብሁል ድማ ዘርእኻ ከም ዝኸውን እዩ ተስፋ ብዘይብሉስ ኣቦ ብዙሓት ኣሕዛብ ክኸውን ብተስፋ ኣመነ ኣስታት ወዲ 100 ዓመት ክነሱስ ምሟት ስጋኡን ምሟት ማህፀን ሳራ እናረኣየ ንምእማን ኣይደኸመን ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር ነታ ተስፋ ኣምላኽ ብዘይ ምእማኑ ኣይተወላወለን ነታ ዝሃቦ ተስፋ ክገብራውን ክእለት ከም ዘለዎ ኣጸቢቑ ተረዲኡ ነበረ ስለዚ ድማ ንጽድቂ ተቆጽረሉ እዚ ከዓ ስለናውን እምበር ስልዩ ጥራይ ከም እተቆጽረሉ ኣይተጻሕፈን ንዓና በትን ኢየሱስ ጎይታና ካብ ሙታት ዘተንስኦ ንንኣምን ከዓ ይቁጸረልና እዩ ንሱ ብሰረሕ ኃጢአትና በእጃ ተዋህበ ስለ ጽድቅናውን ተንስአ ይብለና እግዚአብሔር ስሙ ይባረክ ዋላ ዝቃል ከተንብቦ ከለኻስ ውሽጥኻ ይባረክ ማለት እዩ ሃሌሉያ እዚ ክፍሊ ካብ ናይ ዝሓለፈ ሰሙን መጽናዕትና ዘቕጥል ዘሎ ክፍሊ እዩ ዝሓለፈ ሰሙን ካብ ቁጥሪ 1 ክሳብ 12 ርኢና ነርና ሎሚ ድማ መቐጠልታናቱ ኢና ንርኢ ዘለና ምዕራፍ 4 ብዛዕባ ክልተ ዓበይቲ ነጥብታት እዩ ዝዛረብ ኣብ ዝሓለፈ ሰሙን ከም ዝረኣናዮ እቲ ቀዳማይ ነጥቢ ብዛዕባ ብእምነት ዝርከብ ጽድቂ ወይ ኣብርሃም ብእምነት ከም ዝጸደቀ ብግብሪ ሕጊ ከም ዘይጸደቀ ክኸውን ከሎ እቲ ካልኣይ ነጥቢ ድማ ኣብርሃም ነቲ ተስፋ እግዚአብሔር ብእምነት ከም ዝረኸበ እዩ ዝዛረብ ኣሜን ዶ ሃሌሉያ እግዚአብሔር ተስፋ እንድሕሪቡካ ይፍጽሞ እዩ ነዚና ንመሃር ዝሓለፈ ሰሙን ነቲ ቀዳማይ ነጥቢ ካብ ቁጥሪ 1 ክሳብ 12 ኣብ ዘሎ ክፍሊ ብሰፊሑ ርኢናዮ ነርና ሎሚ እንሪኦ ክፍሊ ድማ ነቲ ካልኣይ ነጥቢ ወይ ድማ ካብ ቁጥሪ 13 ክሳብ 25 ኣብ ዘሎ ሓሳብ ብሰፊሑ ክንርኢና ቁጥሪ 13 14 እንታይ ይብለና እታ ንኣብርሃም ወይስ ንዘርኡ ወራስ ዓለም ምእንቲ ክኸውን እተዋህበቶ ተስፋ ብጽድቂ እምነት ያንበር ብሕጊ ኣይኮነትን እሞ እቶም ካብ ሕጊ ዝኾኑ እንተዝወርሱስ እምነት ከንቱ ምኾነት እታ ተስፋውን ምተጠልመት ነይራ ይብለና ሐዋርያ ጳውሎስ ኣብዚ እንታይ እዩ ዝብል ዘሎ ኣብርሃም ነታ ተስፋ ኣምላኽ ክቕበል ከሎ ሕጊ ዝበሃል ኣይነበረን እዩ ዝብል ዘሎ ኣለኹም ዶ ምሳይ ቅዱሳነይ እግዚአብሔር ኣምላኽ ከምዚ እንድሕር ጌርካ ከምዚ ክገብረልካ ከምዚ እንድሕር ጌርካ ክባረኸካ ኢሉ ፈጺሙ ኣይበሎን ኣብርሃም ነታ ተስፋ እግዚአብሔር ብጽድቂ እምነት እምበር ብሕጊ ኣይረኸባን ኣብርሃም ሕጊ ብምህላው ነዛ ተስፋ ረኺብዋ ነይሩ እንተዝኸውን ብዛባ እምነቱ ምዝራብ ኣድላይ ኣይምኾነን ነይሩ ዝብሎም ዘሎ ኣሜን ዶ ናይ ኣብርሃም እምነት ብዛዕባ ናይ ኣብርሃም እምነት ክንዛረብ ዝገብረና ዘሎ ወይ ድማ መጽሓፍ ቅዱስ ዝዛረብ ዘሎ ብግብሪ ጸዲቁ ነይሩ ተዝኸውንሲ ብዛዕባ ናይ ኣብርሃም እምነት ምዝራብሲ ኣድላይ ኣይኮነን ጥቕሚ የብሉን ይዝብሎም ዘሎ ኣብርሃም ንእግዚአብሔር ኣምላኽ ብምእማኑ ነታ ተስፋ እግዚአብሔር ወሪስዋ በሓፂሩ ናይ ኣብርሃም በረከት መሰረቱ እምነት ይዝብሎም ዘሎ ክብሪ ንሽሙ ይኹን ኣሜን ሕጊ ብምሕላው ናብቲ ናይ እግዚአብሔር በረከት ምእታው ወይ ድማ ተስፋታቱ ክጭብጥ ኣይንኽእልን ኢና ይዝብሎም ዘሎ እቲ ሕጊ ሕማቅ ስለ ዝኾነ ኮይኑ ኣይኮነን እንታይ ደኣ ነቲ ሕጊ ምፍጻሙ ስለ ዘይከኣል ከምታ ኣብ ቁጥሪ 15 ዝበሎ
اتحقي قطعي زمت انتي مالتيو انت حلي خايو كدحنيها انت زي حلي خاي دما خطفيها مالتي اتحقسي إلو اب قطر 15 قطعي زمت امو اب تحق زي بلغنا اب مفراسون يلبون يبلنا ازي بتعامي ازيو اقداس نتبيو انت إلو حواريا باولوس اتحقس قطعي زمت امو اب تحق زي بلغنا اب مفراس يلبون يبلنا كميليو اتحق قطع املاخنا بانا كم زمت زقبر اندحر إنا كم تابلع على خبلو زوج أنا حكو تحقي مفتامو زي كأل سلازوهونه مسمرنا خنا حلف كلنا ويدما حق خنا فرس كلنا حق بمتحلافنا قطعي متانا مالتي نورمال أبزان نبرل عالم كمانسي إذا عالم تما حدرلو مدراوي حقتات الله حق إيدا قدسان حدثب نتي أبتز أمت الله ختما زتواهبو حقتات كتحس كله سعبين نايمت أحاسو واقع خفلي يقطعي كي تقطع سيحلفني سلازي بزتها على النامت أن انتاينا نقبر أبزا مدرزي أغقوا خنبر كولنا باتي تا حاجر زا أمت أتو حقي تما حديرنا ينا نخيل مس زي نفتسم نتي حق مس زي نفتسم إزي حق سلازي تحاسكا بمسارت إزي حق دما كمزي خمزة عينت مقطعتي خطواسد يقبقا كايز بلنا كميلي تحق قطع أملاخنا بانا كم زمت زقبر اندحرينا هم زحج زبلوكم تنحكو حقي اندحر تحيسكا مالتي بحقها نبر اندحر إلكا بحقي خات كل نجركا بحقي خات قطع بحقي خات مهادر مالتي أبتي حق زي بلو جناي لو حوريا باولوس أبو مفراسون يلبون إلو نزل صبوك غيرنا هنزارة بولوس أقداسي خويني سمعني أبتي حق زي بلو جنا أبو مفراسون يلبون كبل كلون تاي مالتي أبتي حق زلوه حق متأحاسنا مانم كاي نقرنا تحق بعلو نتحق هم تحما حلالفنا ينقرنا حق ايدو حجي نقابلنا ماكينا نزور سبات اندحر قيح مبرهات ريئخا اتي قيح مبرهو تطوبل مخانو نفلطينا حق ايدو قدسان اندحر تطوبل انابلكا تقيح ملكت انارأيكا تحيسكا اندحر كيدكا اتي ترافيك مصيو كاي نقركا هولو حق خمت تحاسكا تفلت إيها كما يجيركا حق خمت كم تحاسكا تفلت اندحر إلنا already فلتت سلزلكاتي اتي كأيح مبرحتي دوبل مخانو green اندحر كوينو دما قتلا اندحر كوينو دما كيد مالت مخانو سلتفلت مالتي أبت حق زلوو مانم سب كاي نغركا حق خمت تحاسكا بعلها تفلت إيها أي تسرق زبل حق اندحر قالو اندحر سريكا سمصي بقى حق تحيسكا لها قبلك يبلون بعلها وانت فلطيها حقهم تحاسكا مالت حق يدو قدسان حق اندحر زي اللوغنا كم تحاري باولوس زبولو مفراسون يلون كجمر كله منم عينت حق اندحر زي اللو متحاسون مفراسون يلبون سلامنتا اندحر إلنا ستاندرد سلازي اللو مالتي متحاسنان زي متحاسنان ملكي سلازي اللو مالتي أبزي مفراس إلو وزلو أبتنا إنجليزيان انتاي زبلو transgression يبلو مالتي transgression مالت انتاي مالتي بتقرينيانا قهسات مالتي متحاس مالتي هذا سب كم زقحاسة ويدما حق خمت محلالفه وي كم زتحاسه زفلت حق اندحر هالو ترايو حق ايدو قدسان حق اندحر زي اللوغنا متحاس وي متحللاف وي مغحاس زباحال يلن مغنياتهم قحسات وي دما متحاس مالت مسمركا محلاف مالت سلزخونه مالتي كبرن قويتا يخون كابزي صببا قويتا زوصانا مالتي ابز حواريا باولوس قليل زربا يكونن ززاربوم زلو ابرومي سلسته إسران حدا انتايبلنا حجيقنا اتي بحق النبياتن اتمسكرلو صدقي أملاح بزي حق تقلت ايبلنا آمين اب كريستوس تلخا كاب حق وصايخا تنبر እግዚአብሔር ይመስገን حقي اي ملكتكاني كبر نغويتا يكون آمين دو كاب ግበር اي تكبر زبل سيستم وصيناينا እግዚአብሔር ይመስገን آمين دو
ኢየሱስ ክርስቶስ ጎይታይ አታ ክርስቶስ ዝገበረና ነገር ቀሊል ነገር እኮ ይኮነን ሕጂ ግና ኢሉ ሐዋርያ ጳውሎስ እቲ ብሕግን ነቢያትን ተመስከረሉ ጽድቂ አምላኽ ብዘይ ሕግ ተገልጸ ማለት ጽድቂ አምላኽ ብምእማን በኢየሱስ ክርስቶስ ንዝኣምኑ ሁላቶም እዩ በዚ ሌላን ጉሌላን የልቦን ይብለና ሰብ ሕግ ብምፍጻም አይድሕንን እዩ በዚ ነገር እዚ ርዱኣት ክንከውን ይግባአና እዩ ይዝብሎም ዘሎ ሰብ በቲ ብሕግን ነቢያትን ተመስከረሉ ጽድቂ አምላኽ ዝኾነ ነቲ ሕጊ ብዝፈጸመ መርገምናን ሓይጣትናን ኣብ መስቀል ቀራንዮ ዝሰቐለ ሞትና ዝሞተ እተቐብረ ሳልሳይ መዓልቲ ዝተንስአ ናብ ሰማይ ዝዓረገ ኣብ የማን ኣቦ ብዝተቐመጠ ኢየሱስ ኣሚኑ ጥራይ ዝድሕን እዩ ዝብሎም ዘሎ ሐዋርያ ጳውሎስ ናይ ሐዋርያ ጳውሎስ መልእኽቲ እዩ ክብሪ ንጎይታ ይኹን ኣብዚ ነዚ መልእኽቲ እዩ ከመሓላልፈሎም ዝደሊ ዘሎ ኣብ ቁጥሪ 16 እንታይ ይብለና ስለዚ ካብ እምነት አብርሃም ንዝኾነ ኩሉ ዘርእኻዩ እምበር ካብ ሕግ ንዝኾነ ጥራይ ኣይኮነን እታ ተስፋ ክትጸንዕ ብጸጋ ምእንቲ ክኸውንሲ ብእምነት እዩ ዝኸውን አብርሃምካ ኣቦ ኩላትና እዩ ከመይ ኢሉ አብርሃም ኣቦ ኩላትና ዝኸውን እንድሕር ኢልና አብርሃም ናይ እምነት ሰብ ስለ ዝኾነ ብእምነት እግዚአብሔር አሚኑ ንጽድቅ ዝተቆጥረሉ ሰብ እዩ ኣነ ንስኻትኩምን ድማ ብኢየሱስ አሚንና በቲ ዘርኢ ክርስቶስ ዘርኢ አብርሃም ዝኾነ ኢየሱስ ክርስቶስ አሚንና ዝደሓና ሰባት ስለ ዝኾንና በኢየሱስ ክርስቶስ አቢና አቦና ይኸውን ማለት ኢየሱስ ክርስቶስ ጎይታይ አሜን ናብ ዘፍጥረት 12 ካብ 1 ክሳብ 3 ዘፍጥረት 15 ካብ 1 ክሳብ 6 ንሁሉ ክነንብቦ ግዜ ስለ ዘይህልወና ዘፍጥረት 17 ካብ 1 ክሳብ 8 ዘፍጥረት 22 ካብ 17 ክሳብ 18 ከይድና ክነንብብ ኮለና እንታይ ኢና ንርኢ እግዚአብሔር አምላኽ ንአብርሃም ዘሓቦ ተስፋታት ኢና ንንብብ ኣብዘም ምዕራፋት እግዚአብሔር አምላኽ ኣብ ዝተፈላለየ እዋናት ንአብርሃም ብዛዕባታ ንሱን ዘርኡን ዝወርሱዋ ምድርን ብዛዕባ ዘርኡን ተስፋ ክህቦ ከሎ ኢና ንንብብ ኣብ ብሉይ ኪዳን ብዛዕባቲ ንሱን ዘርኡን ብዛዕባቲ ዝወርሱዎ ምድርን ብዛዕባቲ መጻኢ ዝኸውን ወይ ዝፍጸም ነገር እዩ ኣስሚሩ ዝዛረብ ኣብ ሓድሽ ኪዳን ግን ብዛዕባቲ ዘርኢ ወይ ድማ ኢየሱስ ክርስቶስ ዘተኩር ወይ ዝዛረብ ኢየሱስ ክርስቶስ ጎይታይ አሜን ኣብ ገላትያ 3 ካብ 16 ክሳብ 19 ከይድና ክነንብብ ኮለና እንታይ ይብለና እቲ ንአብርሃምን ንዘርኡን እተነግረ ተስፋ ድማ ንሓደ ከም ዝበሃል ንዘርአኻ ንሱ ከዓ ክርስቶስ ይምበር ንብዙሓት ከም ዝበሃል ነዝርእቲ ኣይብልን እዩ እምበኣርሲ እዚ እብል ኣለኹ ነቲ ተስፋ ከንቱ ክገብሮ ነቲ ኣምላክ ቀደም ዘጽንዖ ኺዳን እቲ ድሕሪኡ ብ430 ዓመት ዝመጽእ ሕጊ ኣየፍርሶኒ ኣሜን ኣሜን እቲ ርስቲ ካብ ሕጊ እንተ ዝኸውንሲ ደግም ካብ ተስፋ ኣይምኾነን ነይሩ ኣምላኽ ግና ንአብርሃም ብተስፋ እዩ ዝሓቦ እቲ ሕጊ ኸደኣ ንምንታይ እዩ ንሱ ብሰሪ ኣበሳ ተወሰኸ እቲ ተስፋ ተዋህቦ ዘርኢ ክሳዕ ዝመጽእ ብኢድ እቲ ማእኸላይ ብመላእኽቲ ተሓገገ ይብለና ኣብዚ እንታይ ኢና ንርኢ እቲ ንዘርአኻ ዝብል ቃል ብዛዕባ ክርስቶስ ከም ዝዛረብ ኢና ንርኢ ዘለና ኣብዚ ሒዝና ዘለና ክፍሊ ኣብ ቁጥሪ 16 ግና እቲ ዘርኢ ብዛዕባቶም ካብ እምነት ዝኾኑ ሰባት እዩ ዘመልክት ኢየሱስ ጎይታይ አሜን ኣብዚ ገላትያ ኣብዚ ዘንበብናዮ 3 ካብ 16 ክሳብ 19 ብጣዕሚ ደስ ዝብል ቃል እንታይ እዩ ሕጊዚ ድሒሩ ዝመጸ ነገር እዩ ዝብሎም ዘሎ ሕጊዚ አብርሃምሲ ሕጊ ከይሓለዎ ከሎ ቅድሚ 430 ዓመት ቅድሚኡ ነቲ ተስፋ ተቐቢልዎ ሕጊሲ ብድሕሪኡ ዝመጸ ነገር እዩ ዝብሎም ዘሎ ክብሪ ንጎይታ ይኹን እንታይ ኢሉ እምበኣርሲ ዝብል ኣለኹ ነቲ ተስፋ ከንቱ ክገብሮ ኢሉ ነቲ ኣምላክ ቀደም ዘጽንዖ ኺዳን አሜን ቅድሚ ሕጊ ዘጽንዖ ኺዳን ድሕሪኡ ማለት ብ430 ዓመት ዝመጽእ ሕጊ ኣየፍርሶኒ እቲ ሕጊ ዝመጸ ድሕሪኡ ሰብ ሕጊ ኣይድሕንን እዩ እቲ ሕጊ ሓይጣትካ ክፍልጠካ እዩ ዝመጽእ ዘሎ ክብሪ ንሽሙ ይኹን ኣብ ገላትያ 3:29
كيدنا خنا نبب كولنا انتايبل ناي كريستوس كاب كونكم دقيم زرعي أبراهام إيهم كم تتسفاون ورستيهم يبلنا خبرنا قويتا يخون سلازي كاب امنت أبراهام نزخونو كل زرع خايمبر كاب حقي نزخونو ترى أيكونن اتا تسفا هتصنع تا تسفا اتنا أبراهام سواه بتسفا كتصنع بصقا ምእንቲ ክኸውን ሲ ብእምነት ይዘኸውን አብርሃም ከአ አቦ ሁላትናዩ እግዚአብሔር ይመስገን ንሕና ናይ ክርስቶስ ኢና ዳግም ዘርኢ አብርሃም ኢና ከምቲ ተስፋውን ወረስቲ ኢና ኢየሱስ ክርስቶስ ጎይታይ ኢየሱስ ጎይታይ ኣብ ገላትያ 3:14 ካብ 17 ክሳብ 22 ከምኡን ቁጥሪ 29 كمون غلاطيا 4:28 عبران 5 ካብ 13-14 ከይና هنا نبب كولنا نزي ابلع علي كبلو تصنحكو حساب بسفيح يገልጾይ እንታይ ይብል ንሕና ነቲ ተስፋ መንፈስ ብእምነት ክንቀበሎ እቲ በረኸት አብርሃሙን በኢየሱስ ክርስቶስ ነህዛብ ምእንቲ ኸውንሲ ኣብ እንፀይቲ ዝስቀል ዘበለ ርጉምዩ ተጽሒፉ ለሞ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻይጠና እምበኣርከ እቲ ሕግዶ ነቲ ተስፋ አምላኽ መጻርርትዩ ያ አይፋሉን ህያው ክገብር ዝካአሉ ሕጊ ተዋሂቡን ተዝኸውን ሲ ኢሉ እቲ ጽድቂ በሐቂ ካብ ሕጊ መሆነ ነይሩ እቲ ተስፋ ግን ነቶም ዘአምኑ በእምነት ኢየሱስ ክርስቶስ ምእንቲ ክዋሃብ እቲ ጽሑፍ ንኹሉ ኣብ ትሕቲ ኃጢአት ዓጸው ይብለና ኣብ ገላትያ 3 ካብ 13 ካብ 14 ካብ 21 ካብ 22 ማለት እዩ እንታይ ይብል ገላትያ 4:28 ድማ ንሕና ኣሕዋቴ ከም ይስሐቅ ደቂ ተስፋ ኢና ይብለና አሜን ዶ ኢየሱስ ጎይታይ እቲ ተስፋ ግና ነቶም ዘአመኑ በእምነት ኢየሱስ ክርስቶስ ምእንቲ ክዋሃብ ኢሉ እግዚአብሔር ይመስገን እቲ ጽሑፍ ንኹሉ ኣብ ትሕቲ ኃጢአት ዓጸው ይብለና ስለዚህ ካብ እምነት አብርሃም ንዝኾነ ሁሉ ዘርኢ ኸአዩምበር ዝብል ሐሳብ ምስቲ እግዚአብሔር አምላኽ ኣብ ዘፍጥረት 12 ቁጥር 3 ዘፍጥረት 18 ዘፍጥረት 22:18 ንአብርሃም ዝበሎ ምስቲ ኣብ ዘጸአት 19 ካብ 5-6 እግዚአብሔር ንሙሴ ተዛረቦ ዝኸይድ ሐሳብ እግዚአብሔር አምላኽ ንአብርሃም ኣብ ዘፍጥረት 12 ቁጥር 3 كمون زفترات 18 كمون زفترات 22:18 እንታይ ልዎ ነይሮም ንዝባርኹኻ ክባርኹም ንዝረግሙኻ ድማ ክረግሞም እዮም አሌታት ኩላ ምድሪ በአኻ ክባረኹ እዮም አብርሃም ሲ ዓቢን ብርቱዕን ህዝቢ ክኸውን እዩ ህዝብታት ኩሉ ምድሪ ድማ ብኡ ክባረኹ እዮም ቃለይ ስለዝሰማዓኻ ድማ ህዝብታት ኩሉ ምድሪ ብዘርእኻ ክባረኹ እዮም በሎ ኢልዎ ነይሩ እግዚአብሔር አነ ንስኻትኩምን ዋላኳ ካብ ሕግ ወገን ተዘይኮና በኢየሱስ ክርስቶስ ብምእማንና ኢየሱስ ካብ ዘርኢ አብርሃም ስለዝኾነ ካብ አብርሃም ወገን ኢና አሜን አብርሃም ከአብ ሁላትና እዩ ዝበለ በዚ ምኽንያት እዩ ሐዋርያ ጳውሎስ ነዚዩ ኣብዚ ከጨብጠና ደሊ ዘሎ ማለት እዩ ነቶም ካብ ሕግ ወገን ዝኾኑ እግዚአብሔር አምላኽ በመንገድ ሙሴ አቢሉ ኣብ ዘጸአት 19 ካብ 5-6 ተዛረቦም ኮሎ እንታይ ልዎም ነይሩ ሕጂ ድማ ቃለይ አጸቢቕኩም ተሰማዕኹም ኪዳነዩን እንተሓለኹም ኩላ ምድሪ ናተይ ያሞ ሓለፋ ኩሎም ህዝብታት ገንዘበይ ክትኮኑን ኢኹም ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑን ኢኹም እቲ ንደቂ እስራኤል ተዛረቦ ነገር እዚ እዩ ይብለና ኣብዚ ከምዚ ነንብቦ ዘለና እንተ ዝብል ቃል ኣለዎ ንእስራኤላውያን እቲ ሕጊ እንደሪእኹሞ ኩሉ ኣብቲ ሕጊ እንተ ዝብል ኣለዎ እንድሕር ጌርካ እቲ እግዚአብሔር ዝበሎ ተስፋ ክረኽበካ እንድሕር ተዓዚዝካ በረኸት እግዚአብሔር ክረኽበካ እንድሕር ዘይተዓዚዝካ መርገም ክመጻካ እዚ እቲ ሕጊ ከምዚ ክነንብቦ ዝጸናሕና እስራኤላውያን ሓለፋ ኩሎም ህዝብታት ገንዘቡ ክኾኑ መንግስትን ካህናትን ቅዱስ ህዝብን ክኾኑ ዝኽእሉ መዓሲ እንድሕር ኢልና ቃሉ አጸቢቆም ተሰምዑ ኪዳኑን እንተሓለው ጥራይ ቃሉ አጸቢቆም እንተዘይሰሚዖም ኪዳኑን እንተዘይሓልዮም እቲ ዝሓቦም ተስፋ ይፍጸምኒ ማለት እዩ እግዚአብሔር ይመስገን አነ ንስኻትኩምን እዚ ንእስራኤላውያን ዝተዋሃበ
ሕጊ እንድሕር ፈጺሙ ክገብረልኩም ዝበሎም ኣነ ንስኻትኩምን ብእምነት ረኺብናየና ኣሜን እግዚአብሔር ይመስገን ንስኻትኩም ይብለና መጽሐፍ ቅዱስ ኣብ ቀዳማይ ጴጥሮስ 2:9 ንስኻትኩም ካብ ድቕድቕ ጸልማት ናብ ዘደንቕ ብርሃን ተጸዋዕኹም ይብለና ምሽ ሓቀይ ንእስራኤላውያን ዝተዋሃቦም ተስፋይ ነይሩ ቅዱስ ህዝቢ ክትኮኑ ኢኹም ኢሉ ኣቡና ኣና ቅዱስ ህዝቢ ከም ዝኾንና ካህናት ከም ዝኾንና ናቱ ደግነት ናቱ ክንዛረብ ከም ተጸዋዕና ይነግረና ክብሪ ንሽሙ ይኹን ኣነ ንስኻትኩምን ሕጊ ሓሊና ይኮነነት እቲ ነዚ ሓለፋ ረኺብናዮ ወይ ድማ ነዚ ስልጣን ነዚ ነገር ዝረኺብናዮ ነዚ ተስፋ ረኺብናዮ ኣነ ንስኻትኩምን ብኸመይና ነዚ ጨቢጥናዮ እንድሕር ኢልና በቲ ነቲ ሕጊ ዝፈጸመ ኢየሱስ ክርስቶስ ብምእማንናዮ ክብሪ ንጎይታ ይኹን ኣብ ዕብራውያን 8:7-13 ከይና ኽነንብብ ኮለና እንታይ ብል ነቲ ቀዳማይ ኪዳን መንቀፊ እንተ ዘይሕልዎ እቲ ካልኣይ ስፍራ ኣይምተደልዮን ነይሩ ሓድሽ ኪዳን ብምባሉ ነቲ ቀዳማይ ኣዕረጎ እቲ ዝኣረገን ዝበለየን ግና ንጥፍኣት ቀረባ እዩ ይብለና ስለዚ እቲ ጸጋ እግዚአብሔር ንሕጊ ብላይ ገይርዎ እዩ ዝብለና ዘሎ እግዚአብሔር ስሙ ይባረክ ካብ 17-25 ከይና ኽነንብብ ኮለና እንታይ ይብለና ከምቲ ኣቦ ብዙሓት ኣሕዛብ ገይረካ ኣለኹ ዝብል ጽሑፍ ዘሎ ኣብ ቅድሚ እቲ ዝኣመኖ ንሙታት ዘተንስኦም ነቲ ዘየለውን ከም ህልው ገይሩ ዝጽውዕ ኣምላኽ ከምቲ ብሁል ድማ ዘርእኻ ከም ዝኸውን እዩ ተስፋ ኣብ ዘይብሉስ ኣቦ ብዙሓት ኣሕዛብ ክኸውን ብተስፋ ኣመነ ኣስታት ወዲ 100 ዓመት ክነሱ ምማት ስጉኡን ምማት ማሕፀን ሳራ እናረኣየ ንምእማን ኣይደኸመን ግናኸ ንኣምላኽ ክብሪ እናሃበ ንምእማን በርትዕ እምበር ነቲ ተስፋ ኣምላኽ ብዘይ ምእማኑ ኣይተወላወለን ነቲ ዝሃቦ ተስፋ ክገብራውን ክእለት ከም ዘለዋ ጸቢቑ ተረዲኡ ነበረ ስለዚ ድማ ንጽድቂ ተቆጥረሉ እዚ ኸኣ ስለናውን እምበር ስሊኡ ጥራይ ከም ተቆጥረሉ ኣይተጻሕፈን ንሕና በቲ ንኢየሱስ ጎይታና ካብ ሙታ ዘተንስኦ ንነኣምን ከዓ ይቁጸረና ንነኣምን ዝብል ቃል ወሳነ ቃል ንሱ ብሰራ ኃጢአትና በጃ ተዋህበ ስለ ጽድቅናውን ተንስአ ብለና እዝን አሜዚንግ ኣነ ነዚ ቃል እዚ ከምብቦ ከለኹ ጥራይ በቃ ዝባርኸኒ በቃ ከይገለጽካዮ ከለኻ ስቕልካ ተንብቦ ከለኻ ንባዕሊ ዝባርኸካ ዝቃል እዚ ማለት ክብሪ ንሽሙ ይኹን አብርሃም ቅዱሳን መጀመርያ ነዚ ቃል እዚ ኽነንብብ ኮለና ክነተኩረሉ ዝግባ ኢለ ዝሓስቦ አብርሃም አመን አሚኑ ኢና ዝብል ሕቶ ኢና ክነስምረሉ ዝግባአና አብርሃም አመን አሚኑ እንድሕር ኢልና ከምዚ ኣብዚ ሒዝና ዘለና ቃል ነንብቦ ዘለና አብርሃም ነቲ ንሙታት ዘተንስኦም ነቲ ዘየለውን ከም ህሉ ገይሩ ኣብ ዝጽውዕ ኣምላኽ ኣሚኑ አሜን ዶ በሓፂሩ አብርሃም ነቲ ኣነ ኤልሻዳይ ኣምላኽ ዝበሎ ኣምላኽ ኣሚኑ ክብሪ ንሽሙ ይኹን አሜን ዶ እግዚአብሔር ኣምላኽ ንአብርሃም ኣብ ዘፍጥረት 12:2 እንታይ ኢልዎ ነይሩ ንዓቢ ህዝቢ ክገብረካ ክባርኸካን እየ ንስምካውን ከዕብየ ንበረኸት ድማ ትከውን ኢኻ ኢልዎ ነይሩ ሓቀይ ዶ ቅዱሳን ኣብ ዘፍጥረት 17:5 ምስ መጻና ግን እግዚአብሔር ኣቦ ንአብርሃም እንታይ ኢልዎ ኣቦ ብዙሓት ህዝብታት ገይረካ እሞ አብርሃም ደኣምበር ደጊም ስምካ አብርሃም ኣይጸዋዕ ኢልዎ ኣብቲ 12:2 ክገብረካ ክባርኸካ ንስምካ ከዕብየካ ኢልዎ ኣብ ዘፍጥረት 17:5 ክንመጽእ ኮለና ግን በቃ ኮይንካ ኢልዎ እግዚአብሔር ስሙ ይባርክ ኣቦ ብዙሓት ኢኻ ሕጂ ኣቦ ብዙሓት ህዝብታት ገይረካ ኢልዎ ሽምካ ካብ አብርሃም ናብ አብርሃም ክቅየር ኣለዎ ኢሉ እግዚአብሔር ስሙ ይባርክ እግዚአብሔር ኣቦ ንአብርሃም ኣቦ ብዙሓት ህዝብታት ገይረካ ኣብ ዝብሎ ሰዓት አብርሃም ነቲ ተስፋ ኣምላኽ ኣይተቀበለን ነይሩ ሓቀይዶ ማለት ይስሐቅ ኣይተወልደን ነይሩ እግዚአብሔር ግን እንታይ ኢልዎ ኣቦ ብዙሓት ህዝብታት ገይረካ ኢልዎ እግዚአብሔር ኦሬዲ ነቶም ህዝብታት ሪኢዎሚ ንኣና ሪኡናዩ ነቶም በሕጂ ዝመጹ ኦሬዲ ሪኢዎም እግዚአብሔር ይመስገን እግዚአብሔር ኣቦ ካብዛ ሰዓት እዚኣ ኒንዮ ነብርሃም ክሪኦ ከሎ እንታይ ዝሪኦ መሲልኩም ነብርሃም ጥራይ ኣይኮነን ዝርኢ አብርሃም ሓቂፎ ዘሎ ኣብ ዘርኢ አብርሃም
ተሓቂፉ ዘሎ ከም ሕፃ ባሕሪ ዝምብዝሑ ከም ከዋኽብቲ ሰማይ ዝምብዝሑ ህዝቢ ዝርኢ እግዚአብሔር ይመስገን ካብዛ ሰዓትን ደቂቅን ኒንዮ እግዚአብሔር ነብራሃም ከምኡ ይዝርዮ አሜን ዶ አቦ ብዙሓት ገረከ እዚ ቃል እንታይ ዘርእየና ናይ አብርሃም ጉዳይ ኣብ ቅድሚ አምላኽ ውድቕ ከም ዝኾነ አሜን ዶ አብርሃም ካብታ እግዚአብሔር አምላኽ አቦ ብዙሓት ህዝብታት ገረከ ዝብሎ ሰዓት ጀሚሩ ዋላ ይስሐቅ ኣብቲ ሰዓት ኣይወለድ ንአብርሃም ከም ሓደ ሰብ ዘይኮነ ከም አቦ ብዙሓት ማለት ከምቲ ኣብ ገምገም ባሕሪ ዘሎ ሕፃ ዝምብዝሑ ከምቲ ኣብ ከዋኽብቲ ከምቲ ኣብ ሰማይ ዘለዎ ከዋኽብቲ ዝምብዝሑ ይዝርዮ እግዚአብሔር ይመስገን ክብሩ ንጎይታ ይኹን አሜን ዶ እግዚአብሔር ነብራሃም ወዲ 75 ዓመት ኮሎ ይፀዊዕዎ አብርሃም ድሕሪ 25 ዓመታት እዩ ነቲ እግዚአብሔር ዝሓቦ ተስፋ ተቀቢሉ ክሳዕ እቲ ተስፋኡ ዝጭብጥ ግና ከምቲ ሐዋርያ ጳውሎስ ጽሒፉና ዘሎ ኣብ ቅድሚ እቲ ዝኣመኖ ንሙታት ዘተንስኦም ነቲ ዘየለውን ከም ህሉ ገይሩ ዝጽውዕ አምላኽ ነቲ ዝተዋህቦ ተስፋ አሚኑ በቲ ዝሪኦ ነገር ከይተወስደ ንአምላኽ ክብሪ እናሃበ ነቲ ተስፋኡ ከም ዝጨበጠ ንርኢ እግዚአብሔር ይመስገን አሜን ዶ መብዛሕቴና እግዚአብሔር ከምዚ ገይረ ክገብር ኣብ ህይወትካ ከምዚ ገይረ እንድሕር ኢሉና ነዚና ክነኣምኖ ዝግብአና አብርሃም ኩን ነቲ እቲ ዘለዎ ሲቹዌሽን አይራአየን ምዕራጉ አይራአየን ምሟት ማሕፀን ሳራ አይራአየን ምሟት ስጉ አይራአየን አብርሃም እንታዩ ኣብ እምነቱ ክጸንዕ ገይርዎ ናይ አብርሃም ኣብ እምነቱ ክጸንሕ ዝገበሮ ሚስጥር እንታይ እንድሕር ኢልና አመን ከም ዝኣመነ ስለ ዝፈልጥ እዩ አሜን ዶ አብርሃም ኣብቲ ንሙታት ዘተንስ ነቲ ዘይሎ ድማ ከም ህልው ገይሩ ኣብ ዝጽውዕ አምላኽ ስለ ዝኣመነ እዩ ንአምላኽ ክብርና ሃበ ንአምላኽ በቃ እናመስገነ ኣብ እምነቱ ከይተወላወለ ኣብ እምነቱ ጸኒዑ ዝነበረ ኢየሱስ ክርስቶስ ጎይታይ እዚ እምነት እዚ ንዓይን ኣሃትኩምን ጎይታይ ሃበና አሜን ዶ ንእግዚአብሔር ክነኣምኖ ይግብአና ናይ ዕብራውያን ጸሓፊ ኣብ ዕብራውያን 11 ካብ 11:12 ብዛዕባ ናይ ሳራ እምነት ክዛረብ ከሎ እንታይ ኢሉ ሳራ እኳ ጊዜኣ ምስ ሓለፈ ስምዑ ጊዜ ሓሊፉ ኣይትበሉ ኣብቲ ጊዜ ይሕለፍ ዘመን ይቁፀር ብዘይገድስ ነቲ ተስፋ ክንድርብዮ የብልናን ነቲ ዝሃበና ተስፋ ከምቲ ብዛዕባ አብርሃም ዝብሎ ብዛዕባ አምላኽ ብዛዕባ አብርሃም ክዛረብ ከሎ ኣብቲ መወዳእታ ክንሪኤና ኣብቲ ታሕቲ ክንሪኤና ከም ዝገብራ ክእለት ከም ዘለዎ ስለ ዘቋፀሮ ይብል እዚ እምነት እዚ ኣብ ውሽጥና ክትከል ዘለዎ እግዚአብሔር ይመስገን ሎሚ ድሕር መጽናዕቲ ናይ ዝመጽሓፍ ቅዱስ ክእለት እግዚአብሔር ክንኣምኖ ኣብ እግዚአብሔር ክንውከል ኣብ እግዚአብሔር ክንስረት ከም ዘለና ይዝቃል ዝነግረና አሜን ዶ እንታይ ይብል ብዛዕባ ሳራ ክዛረብ ከሎ ናይ ዕብራውያን ጸሓፊ ሳራ እኳ ኢሉ ጊዜኣ ምስ ሓለፈ ገሌና ጊዜ ሓሊፉ ንብል ኣለና ኣብዚ ዘመን ሓሊፉ ንብል ኣለና ተስፋታት እግዚአብሔር ደንጊው ንብል ሰባት ኣለና ጊቭ ኣፕ ዝገበርና ሰባት ኣለና ተስፋ ዝቆረጽና ሰባት ኣለና ካብ መንገዲ እግዚአብሔር ዝወጣና ሰባት ኣለና ንእግዚአብሔር ክብሪ መሃብ ንእግዚአብሔር ምምስጋን ደው ዘበልና ሰባት ኣለና ሎሚ መጽሓፍ ቅዱስ ነጽንዕ እኳ እንተ ሓለና እግዚአብሔር ግን በዚ ቃል እዚ ገይሩ መልእኽቱ ይዘመሓላልፈልና ዘሎ እንታይ ኢሉ ሳራ እኳ ጊዜኣ ምስ ሓለፈ ነቲ ተስፋ ዝሃባ እሙን ገይራ ስለ ዝረኣየቶ አሜን ዶ አምላኽና እሙን እዩ ዘርኢ ንምትካል ብእምነት ሓይሊ ረኸበት ኢሉ ስለዚ ድማ ካብ ሓደ ንሱውን ከም ሙት ክነሱ ኦ ማይ ጂሰስ ከም ከዋኽብቲ ሰማይ ከምቲ ዘይቁፀር ኣብ ገምገም ባሕሪ ዘሎ ሕፃን ዝምብዝሖም ተወልዱ ይብለና ኣብዚ እንታይና ንርኢ ዘለና እምነት ሳራን አብርሃምን ኣብቲ መለኮታዊ ሓይሊ አምላኽ ከም ዝረበረና ንርኢ አሜን ዶ ኣብ ኩነታትና ክንእመን አይግባአናኒ ኣብቲ በቲ ንሪኦ ነገር ክንውሰድ የብልናን ኣብቲ መለኮታዊ ሓይሊ እግዚአብሔር ክንኣምን ኣሎና ኢየሱስ ክርስቶስ ጎይታይ አሜን ዶ ኢየሱስ ጎይታይ ብዛዕባ እምነት ናይ አብርሃም ወይ አብርሃም አመን ከም ዝኣመነ ሐዋርያ ጳውሎስ ክጽሕፈልና ከሎ እንታይ ኢሉ ኣብ ቅድሚት ዝኣመኖ አሜን
أبراهام أمن كم زأمن يفلت زماريت كوميلا مش إني أمن كوتن أوك ألو لنجرو لميشا إلى زميرا آمين هجين تأيو عب قدمي اتزأمنو نموتات دتنسؤم نتزيلون كم حلو غيرو زتصو عملا كم تبهل دما زرقها خمز خونيو تسفى بزيبولوس أبو بزوحات هزب خون بتسفى آمنه يبلنا كبرن قويتا أخون أب قطر عسر شعات انتا يبلنا أستات ودمي تخنسو ممات سقون ممات محت انسارا نارا آيه نمئمان أيدخمن يبلنا سلمنتايو أبراهام نمئمان زيدخمن دحر إلنا كمتي أقدي مزبلكو أبراهام نموتات أبزتن سؤم نتي زيلون كمحلو غيرو أبزتو عملاق بمئمانيو نمئمان زيدخم اكزابير مسكن أمن كمز أمننا دحر فليتنا بتي أب كبابنا زخون بتي خونتاتنا عينو سدننا يسوس كريستوس قويتاي عيننا كابتي كأل زخونة أملا كابتي إلشاداي زخونة أملا كابتي نتتسفى زحابنا أملا كنال الكلنا عينا نام مقروم رامنا أتو تسفاتاتنا نام مدرباينا أتو زابر لومي يعينت لبونانا يبرحايو أمين دو أب قلتر إسران حدن انتايب لنا قناخ يبلنا نأملاك كبرنا حابة نمئمان برت أمبر نتتسفى أملاك بزي مئمانو آيتا ولا نبلنا نتتسفى كقبرون كإلت كمزلوو عتأبيقو ترديو نبرا لنا أبراهام إزر ديئتويو نايزي قدوسان نايزي مسترزين تاين دحر إلنا نا أبراهام نا إمنت مسارت عبت نموتات زتنسوم نتزيلون كم هلوي غيرو زتصو عملاخ سلزنبره ايو كبرن قويتا أخون عبت كإلا زخون عملاخ عبت إلشاداي زخون عملاخ سلز آمنه زابير مسكن نتتسفاون كقبرا كإلت أبزلوو عملاخ سلز زقابريو كامسكانا خاي قودله نتتسفو خاي دربيه بإمنت نتتسفو چابيتو اغزابير مسكن انتا قبلنا قطر إسران كلتن سلز دما نصدق تقطرتلو زابير شمو يبارك ازي خا يبلنا إسران سلسن إسران أربعتن ازي خا سليناو نمبر سليو تراي كم تقطرلو أيتتصحفن نأنا بتن يسوس قويتانا كاموتات زتنسؤ ننأمن كأ يقطرلنايو كاب ابنت وغن نزخوناون ازي ني أبراهام عينت كم ني أبراهام عينت امنت اندحر علنا يقطرلنايو امنتنا نصدق يقطرلنايو إزبر زلو خبر نقويتا يخون آمين دو نسو بسرحات آتنا بجا توحبه سلت صدقناون تزسعب لنا خبر نقويتا يخون ويتا يسوس كريستوس بنگر كلو يباركم تقوو يبزحالكم قال نگر رخيبكم تخونو تسفا يقبر نايلومي مصنعتنا بزياء ودينا لنا داونا العلموت علينا خنودينا